ሰላም ሰላም ክቡራት ቤተሰብ ከመይ ኣለኹም እንኳ ናብዚ ፍቕሪ ዝኾኑ ቻነል ብሰላም መጻኹም እናበልኹ ኣነ እውን እናባኻቱም ብሓዱሽ እዋናዊ ጉዳይ ተመሊሰ ዳግም እናባኻቱም መጽአ ኣለኹ። ኣብ ናይ ሎሚ ዜና ደስ ዘብል ካብ ኤርትራ ዝተሰምዐ ሓዱሽ ዜና ኣሎ። ንሱ እናባኻቱም እናበልኹ ክጸንሐ እቲ ኣብ ሽምግልና ዘሎ ናይ መንግስቲ ኤርትራ ዝሓሸ ለውጢ ንምምጻእ ኣብ ሓዱሽ ሓሳብ ዘሎ ይመስል። ንልዕሊ 18 ዓመት ካብ ስድሮምን ካብ ደቆምን ካብ ቤቶም ተፈልዮም ዝጸንሑ እሱራት ሎማዓንቲ ፈቲሕዎም ኣሎ። ብርክት ዝበሉ ተፈቲሖም ኣለዉ። ነዚ ድማ ገጣሚት ይርጋኣለም እያ እቲ ሓበሬታ ኣውፂኣቶ ዘላ። ነዚ ሙሉእ ትሕዝቶ ናባኻቱም እናበልኹ ክጸንሐ ክቡራት ቤተሰበይ ነዚ ቪድዮ ላይክ ምግባር ጀምሩ ኢኹም ሓደሽቲ ዝኾንኩም ነዚ ቻነል ሰብስክራይብ እናገበርኩም ቤተሰብ ኩኑታ ሰናይ ምክትታል። እሞ ክቡራት ቤተሰብ ከምቲ ኣብ መእተዊ ዝበልኩኩም ንልዕሊ 18 ዓመት ካብ ቤቶምን ካብ ስድሮኦም ካብ ውላዳቶምን ካብ ማሕበራዊ መነባብሮኦም ተፈናቒሎም ንልዕሊ 18 ዓመት ኣብ ጉድጓድ ኣብ ብጣዕሚ ጋንም ዝተባሃለ እስር ቤት ተኣሲሮም ዝጸንሑ ብርክት ዝበሉ ተኣሰርቲ እሱራት ከም ዝተፈትሑ እቲ ሓበሬታ እናወፀ ዝርከብ ዘሎ ክቡራት ቤተሰብ ገጣሚት ይርጋኣለም ፍስሓ እዚ ሓበሬታ እዚ ኣብ ማሕበራዊ ሚድያ ወዚዓቶ ኢና ረኺብናዮ። ካብኣየ ሸር ገይረ ኣምፂኦ እቲ ሓበሬታ ብዙሕ ግዜ እዛ ሰብ እዚኣ ተኣሲራ ብግላዊ ሂወታ በቲ ዘሎ መንግስቲ ብዙሕ ፀቕጢ ዝተገበረላ ብዙሕ ማእሰርቲ ብዙሕ ማህሰይትን ዝበፅሓ ሓፍትና እያ እዛ ገጣሚት እዚኣ። ኣብቲ እትሕልፎም ኩሉ ግዜ እትፅሕፎም ግጥምታት ድማ ብጣዕሚ መሃርን ሙሉእ ዝኾነ ትሕዝቶ ዘለዎ ንብዙሕ መልእኽቲ ዘሕልፍ ዓይነት ትሕዝቶ እያ ተቕርብ እሞ ድማ ሕጂ ብሓዱሽ ዝኾነ ንብዙሓት ኤርትራውያን ጽቡቕ ስማዕ ከበል ዝኽእል ሓበሬታ እያ ሒዛትና ቀሪባ ዘላ እዛ ሓፍትና እዚኣ። እሞ ድማ ሓሶት ኣይኮነን ሓቂ ከም ዝኾነ ድማ ተረጋጊጹ እዩ። ካብቶም ዝተፈትሑ ብርክት ዝበሉ ተኣሰርቲ ማለት ንልዕሊ 18 ዓመት ብጣዕሚ ከቢድ እዩ። ካብ ገዛኻ እሞ ካብ ስድራኻ ካብ ውላድኻ ካብ ወለድኻ እቲ ውላድ ካብ ወለዱ እቲ ወላዲ ድሞ ካብ ውላዱ እታ ወላዲት ካብ ውላዳ እቲ ኣቦ እውን ካብ ውላዱ ካብ ብዙሕ ካብ ጠቕላላ ካብ ማሕበራዊ ሂወቱ ብጣዕሚ ኣብ ዘስካሕክሕ እስር ቤት ተኣሲርካ ምንባር ኣብ ሕሱም እስር ቤት ኣብ ጉድጓድ ተኣሲርካ ምንባር ብጣዕሚ ከቢድ እዩ። እሞ ድማ ድሕሪ 18 ዓመት ካብ እስር ቤት ዝወፁ ብርክት ዝበሉ ወገናት ኣለው እዮም። እኒ በዓል ነጋዳይ ዘርአጋብር ገብረሂወት፣ ኣቶ ተስፋኣለም፣ ሰለሞን ገብረሂወት፣ ኣስመሮም ገብረወልድ፣ ጎይትኦም ዳዊትን እዚኦም ክልተ ኣሕዋት እኒ በዓል ማቴዎስ እዚኣቶም ካብ እስር ቤት ድሕሪ 18 ዓመት ከም ዝተፈትሑ እዚ ሓበሬታ ወፂኡ ረኺብናዮ ኣለና ክቡራት ቤተሰበይ። እዚ ንስድራ ቤት እዞም ተፈትሕቲ ካብ እስር ቤት ከምኡ ድማ ንኤርትራውያን ብጣዕሚ ጽቡቕ ደስ ዘብል ጽቡቕ ስማዕ ዘብል ዜና እዩ። ምክንያቱ 18 ዓመት ዝኣክል ከምዚኦም ዝበሉ ገና ዘይተፈትሑ ብጣዕሚ ብርክት ዝበሉ ቁፅሮም ቆፂርካ ክውዳእ ዘይኽእል ሰባት ብጣዕሚ ሰብ ክኣትው ኣብ ዘይኽእል ጉድጓድ ኣትዮም እሞ ድማ ብሂወት ሰብ ልክዕ ተቐፂዖም ዝነብሩ ሰባት ከም ዘለው እንፈልጦ ሓቂ እዩ። ብዙሓት ድማ ዝተረፉታ ኣለው እዮም ገና ዘይወፁ እዚ ጅማሮ እዩ። እቲ ዘሎ መንግስቲ ናይ ኤርትራ ማለት እዩ ኣብ ግዜ ሽምግልንኡ ጽቡቕ ክሕስቦ ይኸውን። ነቲ ሕብረተሰብ ናብ ጽቡቕ ክመልሶ ይኸውን። ካብቲ ብዙሕ ዓመታት ንእሽተይ ዓመት ድሞ ብጽቡቕ ዶ ክፈትዮ ይኸውን ኢልና ንሕና ንሓስብ ከም ሰብ ማለት እዩ። ይኹን ደኣ እምበር ካብዞም ሰባት እዚኣቶም ካብ ነጋዳይ ዘርአጋብር ገብረሂወት፣ ኣቶ ተስፋኣለም፣ ሰሎሞን እዚኣቶም ንበዓል ማቴዎስ ዝነገርኩም ውሕዳት እዮም ወፂኦም ዘለው። ብርክት ዝበሉ ግን ዘይወፁ ኣለው እዮም። ካብታ ዝደቀሱላ ለይቲ ብሃንደበት ተንኳሕኪሖም ብምውፃእ ደቆምን ስድሮኦምን በዓልቲ ቤቶምን እንተዘይተፋነው ዝተረፉ ሰባት ብጣዕሚ ብርክት ዝበሉ ሰባት እዮም። ካብዚ ሕሱም ዝኾነ እስር ቤት ወፂኻ ወድኻ ምርኣይ ስድራኻ ምርኣይ ናብ ጌትካ ናብ ገዛኻ ናብ ቤትካ ምምላስ ብጣዕሚ ዓብዪ ደስታ እዩ። ካብዚ ዝበለፀ ደስታ የለን ክብል ይፈቱ ኣነ። እሞ ድማ ከምቶም እዚኣቶም ወፂኦም ዘለው ማለት ውላዱ ወፂኡ ምስ ወላዲኡ ተራኺቡ ምስ ወዳ ምስ ኣዲኡ ተራኺቡ እታ ኣደ እውን ተፈላለያ ዝነበረት ወዳ ሪኣ እቶም ወፂኦም ዝነበሩ ኣትዮም ብጣዕሚ ደስ ዘብል እዩ እቲ ተሰሚዑ ዘሎ። ነቶም ዝተረፉ እሱራት ክፍትሑ ድማ ጽቡቕ ባህል ዓብዪ ፀቕጢ ክግበር እዩ ዝግብኦ። እቲ መንግስቲ ክስወጦ ምእንታን
ኩሉ ሰብ ፀቕጢ ክገብር እዩ ዝግብኦም ማንም ሰብ ሕማቕ ክገብር ይኽእል እዩ ብሕማቕ ምግባሩ ዝፍደዮ ኣሎ ግን ድማ ብዘይ ምንም ብዘይ ኣበስዎ ብዘይ ምንም በደል ኣብ ውሽጢ ቀይዲ ኣትዮም ንብዙሕ ዘመናት ተኣሲሮም ሕማቕ እናርኣዩ ዝርከቡ ብርክት ዝበሉ ሰባት ኣለዉ እዮም ክቡራት ቤተሰብ ዝሓሸ ለውጢ ንምምፃእ እንተደኣ ዝሓስብ ኣሎ ኮይኑ ኣብ ማሕዩር ዘለዉ ጉጅለ 15 ብፆት እውን ክፍትሑ እዩ ዝግቦም ብጣዕሚ ብርክት ዝበሉ እዮም ዘለዉ ማንም ሰብ ዝፈልጦም እዮም እኒ ኣስቴር ዮሃንስ ሰናይት ደበሳይ ኤርምያስ ፓፓዮ ንኣስቴር ሓዋ ማለት እዩ ቢትወድድ ኣብርሃ ምስ ስድሮኦም ክራኸቡ እዩ ዝግቦም እዚኣቶም ካብ ዝእሰሩሉ እውን ብጣዕሚ ብርክት ዝበለ ዓመታት እዩ ተቖፂሩ ዘሎ ክቡራት ቤተሰብ ስለዚ ብዘይ ምንም ሕጊ ኣብ ማሕዩር መዋእሎም ዘሕልፉ ሰባት ብርክት ዝበሉ እዮም ቤተሰብ ምክንያቱ ሰብ ኣብ ፍርዲ ቤት ኣቕሪብካ እዚ ጌርካ እዚ በዲልካ ኣለካ ንሰብ ናይ ሰብ እዚ ወሲድካ ኢኻ ንሰብ ከምዚ ጌርካ ብገፍዒ ቀቲልካ ኢኻ ወይ ድማ ዓሚፅካ ኢኻ ወይ ድማ እዚ ጌርካ ተባሂሉ ኣብ ቅድሚ ዓይኒ ሕጊ ቀሪቡ ናይ ፍርዲ ዋጋ ትቕበል ተሎ እዚ ሕጋዊ ኣካይዳ እዩ ምክንያቱ ወንጀለኛ ገበነኛ ዝኾነ ሰብ በቲ መቕፅዒ ሕጊ ክቕፅዕ ከም ዝግብኦ ምንም ሃገር ዝኾነ ትፈቅድ እያ ማንም ሰብ ግን እዚ ጌርካ ዘይተባሃለ እዚ ወሲድካ ዘይተባሃለ እሞ ኣብ ቅድሚ ሕጊ ዘይቀረበ ብዘይ ምንም መጠየቕታ ሕጊ መዋእሉ ኣብ ዝኸፍአ ማሕዩር ክሓልፍ ከሎ ግን ብጣዕሚ ደም ዘንብዕ እዩ ዜጋታት ዝበዝሑ መናእሰይ ዝወፁ ኣለዉ ዝተባሃሉ ነጋዶ ኣለዉ ዝተባሃሉ ፖለቲከኛታት ዝኾነ ይኹን ነቲ መንግስቲ ምስኡ ኮይኑ ማዕረ ማዕረ ከነቓቕሖ ዝኽእል ሓይሊ እንተደኣ ተፈጢሩ ዘዝቐደመ ናውፅኻ ናብ ሓዩር ናብ ጉድጓድ ናብ ዝኸፍአ ማእሰርቲ ዝኣቲ እንተኮይኑ እቲ ትውልዲ ናበይ ከም ዘንቆልቁል ምቸም ንኩሉ ግልፂ ዝኾነ ሓሳብ እዩ ገጣሚት ይርጋኣለም ፍስሓ እውን ብዙሕ ግዜ ነዚ ሓሳብ እዚ ተልዕሎ እያ ብዙሕ ግዜ ዜጋታት ኣብ ምንታይ ኩነታት ከም ዘለዉ ኣልዒላ ብዙሕ ግዜ ብጣዕሚ ዓፅምኻ ንስጋ ሓሊፉ ዓፅሚ ዝስርስር ዓይነት ግጥምታት እያ ትፅሕፍ በዞም ግጥምታት እዚኣቶም ድማ ኩሉ ግዜ ተቃውሞ ይበፅሓ ካብቲ መንግስቲ ኩሉ ግዜ ድማ ትእሰር እያ ኩሉ ግዜ ምስ ተኣሰረት ምስ ተፈትሐት እያ ትምሕራ ግን ናብዚ ከቢድ ዝበሃል ማሕዩር ኣይኣተወትን ብጣዕሚ ከቢድ ዝበሃል ሂወት እያ ትሕልፍ ዘላ ግን ክሳብ ሕጂ ንብዙሕ ዘመናት ኣብ እስር ቤት ኣይኣተወትን ነቶም እቲ እስር ቤት ስለ ትፈልጦ ንሳ ግን ቀዲማ ካብቲ እስር ቤት ንዝወፁ ወገናት ተቐቢላ ናይ ደስ ዜና ኣስሚዓትና ኣላ ክቡራት ቤተሰብ እዚ ንኩሉ ደስ ዘብል እዩ መቸም በዚ ዜና እዚ ዝሓዝን ክህሉ ኢለ ኣነ ኣይግምትን ምክንያቱ ተኣሲሩ ዝነበረ ሰብ ካብ እስር ቤት ተወፅእ ተሎ ከምቲ ሰብ ካብ ሞት ተላዒሉ ትንሳኤ ዝትርአ ማለት እዩ ብጣዕሚ ናይ ሓጎስ መዓልቲ እዩ ንኤርትራውያን ኢለ ኣነ ከም ናተይ እየ ዝሓስብ እንኳዕ ሓጎሰኩም እንኳዕ ምስ ስድራ ቤት ኣራኸበኩም እሞ ድማ ነቶም ዝተረፉ ምእንታን እቲ መንግስቲ ተሰዊጥዎ ክፈትሖም ፀቕጢ ንፍጠር ክብለኩም እየ ዝደሊ ሓቢርኩም ዝፀናሕኩም ካብ ልቤ ዘመስግነኩም ነዚ ቪድዮ ላይክ ሸር ግበርዎ ኢኹም ሰናይ